سلام تعني هبليز خبركم من فتوات تخطات مدب سابوين تايمس لمون كم تلمود نزع للزحرنا يوم حصرتن اوان نزلنا مزينة تحيزنا لكم مسئنا لنا نسنا مكتلكم نقدم فلما عندنا تتمنا بخم كنبل مينستر تمرت إيتوبيا زبله نايشو مهت مغشش كاب قدما مينستر دكتور أبي أحمد زرخبه برهانو نقا ودكت بلصقنا زسقو يمثل إثيوبيا أب حما كونتا تركب اتهاجر نعم بتا عدل أب كرميتا يصبي لكبل أزرار بريتو هيبلو بصفيحو كان ملكتو إنا أب السودان بستفصم مدقع تدرون ناشدش سبات يوت كحلف كم زخالة تقاليسو مرحي سامين كوريا زخونا كيم جونغ اون اب كوينات ماخلاي مبراق ايدو كحوس كم زخل اندات تقسيركم ابز غداون زرزر حبريتا كهلونا يوم ناب فيدرال منغستي كاب تግራይ ዝተላኸ ደብዳቤ ዝምልከት حبريتا ውን ከነካፍለኩም ኢና ላይክ ኮሜንት ሼር ሰብስክራይብ ምግባር ከዝንጉዑ በብዘለኹም ወሰናይ ጻንሒት ይግበረልና بريزيدنت أمريكا دونالد ترامب كوبان إيران سعيبا إلما من محدار مخانو بمقلاص ينوحي حصر أبتا دسيت لو تكمص مخانو كم زعمن قليصلو ترامب نزز زقلصه أقلقلوت إلكتريك كوبا ن 24 ساعات دحر مقراص حدا معلت تصنيحو أبز حلفو ملأخت يوم ات بريزيدنت مستاكم ليونيل ميسي لويس سواريز زعمسلو كواكبتي زحزت غانتا كعس أجري إنتر ميامي أبز تراخب اللوان حدا أبال إتا غانتا زخو كوباوي أمريكاوي جورج موسم أبي قربا غزي نتي أبي كوبا زكاد زلو بعال بحبار كخبرو مخانو تقيسلو وسيخو دونالد ترامب سبسلطان كوبا كابتي كتقمت وتخلون لعلي وعليك قورو يمكبل تقيسلو تتصواتي غانتا انتر ميامي زخونه جورج بوغانو دما زقرم معال تخوني كبل نتي سبسلطان كوبا أمريكا نمئلاي تقورو زلا منكس قاس كم زدقف زنصبار قريتو هيبولو ترامب مس CNN أبز جبرو قال محتات كوبا أبقرب عوان كتودق مخانا بمحبر مرحت كوبا سم معناتنا مفصامي زتيو كم زلون نمارك روبين ون كلوكم مخانو متقاسو يستحبر أبز حزوان كاندي آتو كورونا أب إيراني كبل زغلص ات بريزيدنت يكون بر بزح غزي يلن كوبا دحر 5 عمت دلو تخوينا لا كبل ون أزرارا بريتو هيبولو ات تخكلني اوان معاز كم زخونه نصور زي جبر بريزيدنت دونالد ترامب كاب دحرواي مغلصتاتو ግን ممحدارو نخوبا كمك عند أكل زوباو أجندهم بمرأي صوت خجورو لا كم زخلو زملاختين دا تبخللو يركم أزي كم زيلون دخلوها أبك لهم أخلاء مبرقة إيدو كي يحوس سقاط فتيرو زركب مرحي السمين كيرا زخونا كيم جونغون نحدش مرحي إيران انكو عدس بلك كامل اختحلف لهم مرحي السمين كوريا زخونا كيم جونغون حدش نستمزز مرحي إيران نانكو عدس بلك كامل اختي كم زحلف يستقلص بتمساسالي بريزيدنت روسيا فلاديمير بوتين نتحدش مرحي إيران سناي جزا مرحي نتقونلو سناي تمنيتو كم زقلص ون تتقيسو لهم أبي بوليتيكا عالمنا صلوتو كم زخونه زنقرلهم ازوم كلتا مرحتي ابز غودي عملكيتهم زحلفو ملأختي نافتي ابي ما خلاي مبرق زلو وطري ايدهم كي حوسو كالي سقاتن طرطارن زفطر غودي خوينو يركم اب السودان بستفصم مدقعتي سبلبو نفرتي 6 سبات كم استقتلوا تغليصو أب مبرقاوي دارفور إيدي داين أب زتبحاله معخن عداقا زخوانه مخزن ندادم بزتفصم مدقعت درون نشدشت سباتي وتكحلفن كالله نعسر تخلت سباتي مقدوعة مغسلتن كقاتم كم زخالد من صاب سودان تريباني تقاسم أب السودان أبز قصة كبير كوينات حد بسبب نفرت بترجعن بزفنو متقعتات نبرك الزفول السلامويان مقنيات موت نخون كيلو يبلو صبات تحزز تفنو متقعتي بحيلتات سراوي السودان كون كم زخل زي تجمت وارقان تخونم جبوت مردات كركب كم زي خاليو عندها تقصة ركب منغسي إثيوبيا نعودة تمرت تግራይ ዝግብኦ በጀትን ጠመተን ምክልካሉ ሲዕቡም ኣብ ስርዓት ትምርት ትግራይ ከቢድ ሓደጋ ገጢሙ ክብል ቢሮ ትምርት ትግራይ ገሊጹ ዓለም ለኸ መሻርክቲ ነዚ ክፍተት ንምቅላል ህጹጽ ፋይናንሳዊ ደገፍ ክገብሩን ፌደራል መንግስቲ ንትግራይ ዝተመደበ በጀት ብቁልጡፍ ሙሉ ንሙሉ ንኽለቅቕ ኣብ ልዕሊኡ ዲፕሎማሲያዊ ጸቕጣት ንግግበሩ እዩ ጻውዒት ዝቐረበ ሓላፊ ቢሮ ትምርት ትግራይ ዝኾነ ዶክተር ኪሮስ ጉዕሽ ከም ዝገለጹ ድማ መንግስቲ ፌደራል ሕገ መንግስቲ ብዝፈቐዶ ብስሩዕ ዝተመደበ
ዝተገደበ በጀት ትግራይ መሓዙም ምስ መትከላት ሕገ መንግስታዊ ምዕሩይነትን ፊስካል ፌደራሊዝም እውን ዝጻባዩ ክብል ብትርናይፍወሎ ቢሮ ትምህርቲ ትግራይ ህጹጽ ፍታሕ ብዝበለ ሎሚ ናብ ሚኒስትር ትምህርትን ኮሚሽን ሓደጋን ድልውነትን ካልኦት ኣካላት ኣብ ዝጽሓፎ ቁልዕ ደብዳቤ ንዓውደ ትምህርቲ ናብ ሓደጋ ዘእቱ ምክልካል በጀት ብህጹጽ ፍታሕ ክግበረሉ ጻውዒት ኣቕሪቡሎ ዓውደ ትምህርቲ ትግራይ ፈለማ ብሰንኪ ጽዕንቶ ለበዳ ሕማም ኮሮና ቀጺሉ ድማ ብሰንኪ ዝነበረ ኩናት ን3 ዓመትን መንፈቕን ኣብያተ ትምህርቲ ተዓጽዮም ተምሃሮ ካብ ማዕድ ትምህርቲ ርሒቖም ኣብያተ ትምህርትን መሰረተ ልምዓት ትምህርቲ ከቢድ ዕንወት ዝወረደሉ ኣብ መምህራንን ተምሃሮን ማሕበራውን ስነ ኣእምሮውን ጉድኣት ዝበጽሐሉ ኩነታት ተፈጢሩ ዝበለ ቢሮ ትምህርቲ ትግራይ ሳላ ሓገዝ ዓለም ለኸ መዳርክቲ ኣካላትን ኣብ መላእ ዓለም ዝርከቡ ተጋሩን ጻዕሪ መምህራንን ተሓዊስዎ ዝሓለፉ 2 ዓመትን መንፈቕን ውስን ዳግመ ህንጸት ኣብያተ ትምህርትን መምላእናውቲ ትምህርቲ ተገይሮም ኣብ ትሕቲ ግዝያዊ መምሕዳር ትግራይ ዝርከቡ ኣብያተ ትምህርቲ ትግራይ ተኸፊተን ግልጋሎት መሃብ መጀመርን እቲ መግለጺ ኣዘኻኺሩሎም ይኹን እምበር ኣብዚ ሕዚ ሰዓት መንግስቲ ፌደራል ንትግራይ ዝግባእ ሕገ መንግስታዊ በጀት ብምኽልካሉ እቶም መዓት ጸገማት ተጻዊሮም ዛጊድዎ ናብ ስራሕ ዘለዉ መምህራን ዝፍትንን መሃያ 16 ኣዋርሕ ኣብ ዘይተኸፈለሉ ብተወሳኺ ካብ ወርሒ ጥቅምቲ ኣትሒዙ መሃያ መምህራንን በጀት ትምህርቲ ክዕጾብ ብምግባር መምህራንን ስድሮምን ንጸገም ተሳጢሖም ይርከቡ ምግቢ ገዛ ክራይን ሕክምና ወጻእታት ንምሽፋን ተጸጊሞም ከም ዘለዉ ብሓፈሻ ዓውደ ትምህርቲ ትግራይ ንኸቢድ ውድቀት ዘዳርግ ጸገም ገጢሞ ከም ዘሎ እቲ ደብዳቤ ዝጠቅስ ብተወሳኺ ምግዳብ እዚ በጀት ትምህርቲ ንኮንቬንሽን ዓለም ለኸ መሰል ህጻናት UNCRC ንመትከላት ሽቶታት ዘላቂ ልምዓት SDG ብዝጓነጽ መንገዲ ድሕረ ኩናት ንዝነበረ ንምንቅቃሕ ሓገዝ ዓለም ለኸ ማሕበረሰብ ዝሽርሽርን ንህፃናት ትግራይ ዓለም ለኻዊ መሰላት መምሃር ዝጸባ ተግባር ይክብር እውን ብትርናቂፍሎም ስለዝኾነ ማሕበረሰብ ዓለም መዳርክቲ ኣካላትን መንግስቲ ፌደራልን ብመሰረት ሕገ መንግስታዊ ድልድል በጀትና መትከላት ስምምዕነት ፕሪቶሪያ ዝተኣገደ በጀት ትምህርቲ ክልቀቕ ህጹጽ ፋይናንሳዊ ሓገዝ ክግበር ህጹጽ መምሃርን መስተምሃርን ክቕጽል ንተግባራውነቱ ኣውንታዊ ጽዕንቶ ክግበር ጻውዒት ኣቕሪቡሎ ቢሮ ትምህርቲ ትግራይ ካብ ቀዳማይ ሚኒስትር ዶክተር አብይ አሕመድ ናይ ስልጣን መቕሽሽ ዝረኸበ ብርሃኑ ነጋ ኣብ መወዳእታ ዝኸድዎ ዘለዎ መንገዲ ኣዝዩ ሓደገኛ ምዃኑ ጠቒሱ ብርሃኑ ነጋ ነቶም ነበራት መቃልስቱ ዝጠለመሉ ናይ ሚኒስትር ትምህርትነት ስልጣን ካብ ቀዳማይ ሚኒስትር ዶክተር አብይ አሕመድ መርካቡ ስዒቡ ንዕረኽቱ ንመሓዙቱ ንስድሩ ብሓፈሻ ድማ ንመቃልስቱ ብምጥላም ኣብ ጎኒ ስርዓት ብልጽግና ንዓመታት ዝጸንሐ እዚ ውልቀ ሰብ ኣብዚ ሕዚ እዋን ኢትዮጵያ ናብ ዝኸፈ ኩነታት ተመርሕላ ከብል ገሊጹሎ ኢትዮጵያ ኣብ ዝኸፈ ኩነታት ትርከብ ክብል ዝገለጸ ብርሃኑ ነጋ ኣብዚ ሕዚ እዋን ኢትዮጵያ ብኣዝዩ ፈታኒ ታሪካዊ መድረኽ ተሓልፈላ ኣብ ኢትዮጵያ ቅዝፈት ሰባትን ዕንወትን ንብረታት የጋጥምሎም እዚ ድማ ዕድል እቲ ህዝቢ ናብ ዝኸፈ ኩነታት ይወስደሎም ንመጻኢ ኣቃዋማ እቲ ሃገር ድማ ናብ ዝኸፈ መንገዲ የምርሕ ከም ዘሎ ዘመላኽት ክብል ጠቒሱሎ ካብ ኢዜማ ፕሬዝደንትነቱ ዝተልዓለ ብርሃኑ ነጋ ኣብዚ ሕዚ እዋን ነዚ መድረኽ ንምንታይ ተጠቒሙሉ ነዝብል ጉዳይ ብዙሓት እንዳተቀባበሉ ይርከቡ ብቀዳማይ ሚኒስትር ዶክተር አብይ አሕመድ እትምራሕ ኢትዮጵያ ኣብ ውሽጣ ስነሲና ምስ ጎረቤታውን ኣብ ከቢድ ወጥሪ ጥሒላ ብትርከበሉ እዋን ብርሃኑ ነጋ ነዝርእቶ ዝመኻቡ ግምትን ተኣቱ ስርዓት ብልጽግና ይዳኸም ከም ዘሎ ዘመላኽት እዩ እንዳተባሃለሉ ይርከብ ኣብ ውሽጢ ምስ ፋኖን ሓይልታት ሰራዊት ሓርነት ኦሮሞ ኣብ ከቢድ ኩናት ዝርከብ ስርዓት ብልጽግና ኣብ ቀረባ ድማ ንሓይልታት ህጹጽ ደገፍ ወተሃደራዊ ድጋፍ ብምግባር ምስ ሱዳን ናብ ኩናት ከኣትወሉ ዝኽእል ዕድል ተፈጢሩሎም ሕዚ ድማ ንዓለም ካብ ሻዕሎት ዝፈጠሩ ወተሃደራዊ ምትፍናናት ብኣንፈት ትግራይ ሰፊሕ ወተሃደራዊ ምንቅስቃስ ብምግባር ሓደገኛ ናይ ወተሃደራዊ ምንቅስቃስ መንገዲ ዝመረጸ ስርዓት ብልጽግና ውድቀቱ ተቐላጢፉ ዝብሉ ሓበሬታ ብሰፊሑ ክስምዑ ጸኒሖም እዮም እዚ መንገዲ እዚ ብኣግኡ ዘስግኦ ዝመስል ብርሃኑ ነጋ ካብ ጉዕዞ ብልጽግና ሸተት ንምባል ዝዓለመ ርኢቱ ሂቡ እንዳተባሃለሉ ይርከብ